ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ዓባይ ብሪጣንያ ብምኽንያት ኲናት ዩክሬንን ሩስያን ናብ ኤርትራ ዝሰደደቶ ደብዳበ፣ ሁማን ራይት ዎች ከምኡ ድማ ኤምነስቲ ኢንተርናሽናል ዝበሃሉ ተጣበቕቲ ሰብኣዊ መሰላት ዝኾኑ ትካላት ብዛዕባ ምዕራብ ትግራይን ምጽናት ዓሌት ኣጋጢሙ ኢሎም ኣቕሪቦሞ ዘለዉ ጸብጻብን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሩስያ ኣብ ልዕሊ ዩክሬን ወተሃደራዊ ስጉምቲ ኣብ ዝወሰደትሉ እዋን፣ ኣብ ውድብ ሕቡራት ሃገራት ኣብ ባይቶ ጸጥታ ከምኡ ድማ ኣብ ሓፈሻዊ ኣኼባ ንሩስያ ዝኹንን መርገጺታት ንምውጻእ ኣብ ዝተኻየደ ድምጺ ናይ ምሃብ መስርሕ፣ ኤርትራ ነቲ ናይ ሩስያ ወተሃደራዊ ምትእትታው ዘይምቅዋማ፣ ዓባይ ብሪጣንያ ዝተሰምዓ ዘይዕጋበት ንኤርትራ ብዕሊ መንገዲ ደብዳበ ከም ዘፍለጠት ሕጂ ሰበ ስልጣን ዓባይ ብሪጣንያ ሓቢሮም። ኣብቲ ወጺኡ ዘሎ ሓበሬታ ከኣ፣ ኤርትራ እቲ ንሩስያ ዝድግፍ ነቲ ኲናት ዘይኮንን ድምጺ ድሕሪ ምሃባ፣ ብሪጣንያ ብመንገዲ ሚኒስተር ኣፍሪቃ ገይራ ዕለት 15 መጋቢት ናብ ኤርትራ ናይ ዘይዕጋበት ደብዳበ ከም ዝሰደደት ክግለጽ እንከሎ፣ ኣምባሳደር ብሪጣንያ ኣብ ኤርትራ እውን ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብዕለት 15 መጋቢት ተራኺቡ፣ ኤርትራ ነቲ ኣብ ናይ ሩስያ ተጻብኦ ኣብ ልዕሊ ዩክሬን ወሲዳቶ ዘላ መርገጺ ዳግማይ ግምት ክትገብረሉ ከም ዝጸውዐ ተሓቢሩ ኣሎ። ኣብዚ ሕጂ ተዘርጊሑ ዘሎ ሓበሬታ ከኣ፣ ብሕጂ ዝመጽእ እገዳታት ብዝምልከት ግምታት ምሃብ ቅኑዕ ከም ዘይኮነ፣ ከምኡ ምግባር ድማ ዘለዎ ጽልዋ ዝቕንስ እዩ ብምባል፣ ኩሉ ናይ ፖሊሲ ምርጫታት ኣብ ጣውላ ከም ዘሎ ተሓቢሩ እዩ ዝርከብ። ከም ዝፍለጥ፣ ኤርትራ ኣብቲ 140 ሃገራት ዓለም ናይ ሩስያ ተጻብኦ ዝቃወም ድምጺ ዝሃባሉ ናይ ውድብ ሕቡራት ሃገራት ኣኼባ፣ እቲ ጉዳይ ሰብኣዊ ዘይኮነ ፖለቲካዊ ቃና ኣለዎ ብምባል፣ ኣብ ኣፍሪቃ እንኮ ነቲ ናይ ሩስያ ተጻብኦ ዘይተቓወመት ሃገር ክትከውን እንከላ፣ ኣብ ዓለም ድማ ካብተን ነቲ ተጻብኦ ኣንጻሩ ዘድመጻ ሓሙሽተ ሃገራት እያ ክትከውን ተራእያ ዝነበረት። ኲናት ትግራይ ስዒቡ፣ ሓለፍትን ሓይልታትን ጸጥታ ክልል ኣምሓራ ኣብ ምዕራብ ትግራይ ንተጋሩ ዕላማ ዝገበረ መጥቃዕትታት ምጽናት ዓሌት ምፍጻሞም ክልተ ዓለምለኻውያን ተጣበቕቲ ሰብኣዊ መሰላት ኣፍሊጦም። 4 ሕዳር 2020 ኣብ ትግራይ ዝተወልዐ ኲናት ሓድሕድ ኢትዮጵያ ስዒቡ ንዝሓለፉ ልዕሊ 16 ኣዋርሕ ክልል ኣምሓራ ነቲ ናይ ይግበኣኒ ሕቶ ዘቕርበሉ ግዝኣት ምዕራብ ትግራይ ተቖጻጺርዎ ምህላዉ እዩ ዝፍለጥ። ሁማን ራይት ዎችን ኤምነስቲ ኢንተርናሽናልን ብሓባር ኣብ ዘካየድዎ መጽናዕቲ፣ ካብ ምጅማር እቲ ኲናት ኣብ ጎኒ ሓይልታት መንግስቲ ፈደራል ዝተሰለፉ ሓይልታት ኣምሓራ ኣብ ልዕሊ ኣማኢት ኣሽሓት ተጋሩ ነበርቲ ምዕራብ ትግራይ ምፍርራሕ፣ ምስርጣይ፣ ብኣስገዳድ ካብቲ ከባቢ ክዘናበሉ ብምግባር ካብ ቤት ንብረቶም ከም ዘመዛበልዎም ገሊጾም። እቲ ካብዚ ምድሪ ክነጥፍኣኩም ኢና፣ ኣብ ልዕሊ ሰብኣውነት ዝፍጸም ገበንን ምጽናት ዓሌትን ኣብ ምዕራብ ትግራይ ብዝብል ኣርእስቲ ዝተዳለወ ጸብጻብ፣ ኣብቲ መንግስቲ ኣምሓራ ሕቶ ይግበኣኒ ዘልዓለሉ ዞባ ምዕራብ ትግራይ ዘለዉ ሓይልታትን ምልሻን ኣምሓራ ምጽናት ዓሌትን ኣብ ልዕሊ ሰብኣውነት ዝፍጸሙ ገበናትን ከም ዝፈጸሙ የርኢ። እንተኾነ ኣህጉራውን ዓለምለኻውን መሓዙት ኢትዮጵያ ክብደት ኣብ ምዕራብ ትግራይ ዝፍጸሙ ዘለዉ ገበናት ክርእያ ኣይከኣላን ክብል እውን እቲ ጸብጻብ ነቒፉ። ኣብቲ ጸብጻብ ቀጺሎም እዞም ትካላት ንዝምልከቶም ኣካላት መንግስቲ ድማ እቲ ዘካይድዎ ዘለዉ ወፍሪ ምጽናት ዓሌት ጠጠው ከብሉን ካብቲ ከባቢ ዝተመዛበሉ ተወለድቲ ትግራይ ብፍቓዶምን ድሕነቶምን ብዝተሓለወ መልክዕ ናብ ቦትኦም ክምለሱ ኣለዎም ክብል ኣተሓሳሲቡ። እቲ ኣብ ትግራይ ዝተወልዐ ኲናት ናብ ክልል ዓፋርን ኣምሓራን ካብ ዝልሕም ንደሓር ኩሎም ኣብቲ ኲናት ዝሳተፉ ዘለዉ ሓይልታት ከበድቲ ግህሰታት ብምፍጻም ክኽሰሱ ጸኒሖም እዮም። እዚ ጸብጻብ ክሳብ ዝተዳለወሉ ናይ መወዳእታ ግዜ እቶም ተሓለቕቲ ሰብኣዊ መሰላት መንግስቲ ፈደራል፣ ፈደራላዊ ኣጀንሲታት ከምኡ ድማ ምምሕዳር መንግስቲ ኣምሓራን መንግስቲ ትግራይን መልሲ ንኽህቡ ብ24 ለካቲት 2022 ኣብ ዝለኣኽዎ ደብዳበ ሓቲቶም እዮም። ይኹን እምበር መንግስቲ ክልል ኣምሓራ ጥራይ መልሲ ክህብ እዩ ክኢሉ ዘሎ። እዚ ጸብጻብ ምስ 427 ሰባት ዝተገብረ ቃለ መሕተት፣ ናይ ሳተላይት ምስልታት፣ ቪድዮታትን ካልኦት ሓበሬታታትን ዝዳህሰሰ ኮይኑ፣ ካብ ታሕሳስ 2020 ክሳብ መጋቢት 2022 ኣብ ዘሎ ግዜ ዝተኻየደ ናይ ነዊሕ ግዜ መጽናዕቲ ምዃኑ ተሓቢሩ ኣሎ። በዚ መሰረት ካብ ወርሒ ሕዳር 2020 ጀሚሩ ሓለፍትን ሓይልታት ጸጥታን ክልል ኣምሓራ ምስ ሓይልታት ፈደራል ብምዃን ሰፊሕን ስልታውን መጥቃዕቲ ብምጥቃም ኣብ ልዕሊ ተጋሩ ከበድቲ ገበናት ከም ዝፈጸሙን እዚኦም ገበናት ኣንጻር ሰብኣውነት ከምኡ ድማ ገበናት ኲናት ክኾኑ ከም ዝኽእሉን ሓቢሮም። እዞም ገበናት ቅትለት፣ ብኣስገዳድ ምስዋር፣ ምስርጣይ፣ ምስቓይ፣ ብሓይሊ ናብ ካልእ ቦታ ክኸዱ ምግባር፣ ጾታዊ ዓመጽ፣ ጾታዊ ግልያነት፣ ከምኡ ድማ ካልኦት ዓይነታት ጾታዊ ግህሰታትን ዘይሕጋዊ ማእሰርቲ፣ ምጥፋእን ካልእ ኢሰብኣዊ ተግባራትን ከም ዝተፈጸሙ እቶም ትካላት ገሊጾም። በዚ ምጽራይ ከኣ እዞም ትካላት ሰብ መዚ ክልላዊ መንግስቲ ኣምሓራ፣ ፍሉይ ሓይልን ምልሻን እቲ ክልል ምስ ሓይልታት መንግስቲ ፈደራል ብምዃን ኣብ ምዕራብ ትግራይ ምጽናት ዓሌት ከም ዝፈጸሙ ክነረጋግጽ ክኢልና ኢሎም ኣለዉ። ብተወሳኺ ኣብ መጀመርታ ኣዋርሕ እቲ ኲናት ኣብ ዝነበረ መዓልታት ኣባላት ሓይልታት ትግራይ እዮም ዝበሃሉ ኣብ ልዕሊ ነበርቲ ማይ ካድራ ዝነበሩ ተወለድቲ ኣምሓራ ገበናት ኲናት ከም ዝፈጸሙ እውን ኣብ ጸብጻብ ተገሊጹ ኣሎ። ኣብ ድልድል ተከዘ ድማ ፋኖ ተባሂሉ ዝጽዋዕ ዘይስሩዕ ዕጡቕ ሓይሊ ኣምሓራ ኣብ ልዕሊ ተጋሩ ዝፈጸሞ ቅትለት ዝተጠቕሰ ኮይኑ፣ ዓዲ ገሹ ኣብ ዝበሃል ከባቢ ፋኖን ምልሻ ወልቃይትን ነበርቲ እቲ ከባቢ ምስ ኣከቡ ንደቂ ተባዕትዮ ፈልዮም ኣስታት 60 ተጋሩ ናብቲ ድልድል ብምውሳድ ከም ዝረሸንዎም ተሓቢሩ ኣሎ። መንግስቲ ክልል ኣምሓራ ንዝቐረበሉ ክስታት ብጽሑፍ ኣብ ዝሃቦ መልሲ፣ እቶም ክስታት ሓቅነት ዘይብሎም ብምባል ዝርብሹ ኢሉ ክነጽጎም ተሰሚዑ ኣሎ። እቶም ተሓለቕቲ ሰብኣዊ መሰላት ግን መንግስቲ እቶም ኣብ ምዕራብ ትግራይ መጥቃዕቲ ዝፍጽሙ ዘለዉ ኣዋድባታት ከፍርስ፣ ከምኡ እውን መጥቃዕቲ ዝፈጸሙ ፍሉይ ሓይሊ ኣምሓራን ኣባላት ሰራዊት ፈደራልን ብሕጊ ክሓትት ይግባእ ኢሎም ኣለዉ። ኣብቲ ዞባ ዘራእትን ጥሪትን ተጋሩ ከም ዝተዘምታን መንበሪ ኣባይቶም ከም ዝተወርሰን ምንጪ መነባብሮኦም ዝነበሩ ከም ዝዓነዉ እውን ተሓቢሩ እዩ ዝርከብ። ብተወሳኺ ተጋሩ ሰባት ኣብ ዝቕተሉሎም፣ ዝሳቐዩሎምን ዘይግቡእ ኣተሓሕዛ ኣብ ዝፍጸሙሎምን ስሩዕን ዘይስሩዕን መዳጎኒ ቦታታት ንዝተናውሐ ማእሰርትን ጃምላዊ ማእሰርትን ግዳያት ምዃኖም እውን እዚ ሓድሽ ጸብጻብ ጠቒሱ ኣሎ። ናይቲ ከባቢ ኣመሓደርቲ ዝኾኑ ተጋሩ መሰረታዊ ኣገልግሎት ከምኡ ድማ ሰብኣዊ ሓገዝ ንኸይረኽቡ ዝኽልክሉ ሕግታት ብምውጻእ መሰሎም ክኽልኡን ካብቲ ከባቢ ክወጹን ከም ዝተገብረ ዝገልጽ እቲ ጸብጻብ፣ ተጋሩ ብሄሮም ተኮር ዝኾነ መጥቃዕትታት ከም ዝበጽሖምን ትግርኛ ክዛረቡ ከም ዝተኸልኡን ነዚ ጸብጻብ ዘውጽኡ ትካላት ጠቒሶም ኣለዉ። ነዚ ኸኣ ኣብቲ ዞባ ዝተዋፈሩ ሓይልታት ጸጥታ ኣምሓራ ኣብ ትሕቲ ሓድሽ ምምሕዳር ኣምሓራን ኣመሓደርቲ ወልቃይትን ብምዃን ካብ ፍርዲ ወጻኢ ንዝፍጸሙ ቅትለታት፣ ጾታዊ ዓመጽን ካልኦት ተግባራት ጾታዊ ጎነጽን ተሓተቲ እዮም ክብሉ እንከለዉ፣ እዞም ብዓለም ለኻዊ ሕጊ ዝተኸልከሉ ገበናት ኲናትን ገበናት ኣንጻር ሰብኣውነትን ክኾኑ ዝኽእሉ ግህሰታት ሰብኣዊ መሰላት ክፍጸሙ ንዝገበሩን ንዝፈጸሙን እዮም ኢሎም እቶም ትካላት ብሽም ዝረቑሕዎም ውልቀ ሰባት ሓዊሱ መንግስቲ ተሓተቲ ክገብር ኣለዎ ኢሎም ኣለዉ። እቶም ኣብ ዝርዝር ሽሞም ወጺኦም ዘለዉ ሰበ ስልጣን ድማ ኣብዚ ሕጂ እዋን ምክትል ኣመሓዳሪ ዞባ ምዕራብን ሓላፊ ጸጥታን ዘሎ ኮሎኔል ደመቀ ዘውዱ፣ ኣዛዚ ካልኣይ በጦሎኒ ፍሉይ ሓይሊ ኣምሓራ ጋፋት ብርጌድ ኮማንደር ደጀነ ማሩ፣ ከምኡ ድማ ኣብ ሑመራ ማእከሉ ዝገበረ ሓላፊ ስለያ በላይ ዝበሃል፣ ሙሉእ ሽሙ ድማ በላይ ኣየለው ተባሂሉ ዝእመነሉ መራሒ ይርከብዎም። ነዚ ክስታት ኣመልኪቱ ድማ መንግስቲ ክልል ኣምሓራ ምዕራብ ትግራይ ዝበሃል ኣብ መዝገበ ቃላት ምምሕዳርና የለን፣ ከምኡ ዝበሃል እነመሓድሮ ከባቢ የለን፣ እቲ ተጋሩ ብሓይሊ ካብ ኣምሓራ ክወጹ ተገይሩ ዝብል ድማ ናይ ሓሶት ክሲ እዩ ክብል ነቲ ዝቐረበ ክስታት ነጺግዎ ኣሎ። እዚ ይኹን እምበር ኣምነስቲ ኢንተርናሽናልን ሁማን ራይት ዎችን ኣብቲ ከባቢ ከቢድ ግህሰት ሰብኣዊ መሰላት ጠጠው ንምባል ብሕብረት ኣፍሪቃ ዝምራሕ ዓቃብ ሰላም ኣብ ምዕራብ ትግራይ ክዋፈር ሓቲቶም ኣለዉ። እዚ ናይ ዓቃብ ሰላም ስጉምቲ ከኣ ኣብቲ ከባቢ ሰብኣዊ መሰላት ክሕሎ፣ ሰብኣዊ ረድኤት ክበጽሕን ኣብ ትግራይ ኣብ ሓደጋ ዝወደቑ ሰባት ንምድሓንን ኣገዳሲ ስጉምቲ እዩ ክብሉ እዮም ሓቢሮም ዝርከቡ። ኣብ ዝሓለፈ ቀረባ መዓልታት ሰብ መዚ መንግስቲ ኣምሓራ ኣብ ምዕራብ ትግራይ ኩዕታ ብምግባር ዓስከሬናት ኣውጺኦም ብምትሕጋዝ ዩኒቨርሲቲ ጎንደር ምጽራያት ክገብሩ ከም ዝኾኑ፣ እቶም ዝተረኽቡ ከኣ ኣምሓሩ እዮም ኢሎም መግለጺ ኣውጺኦም ዝነበሩ ኮይኖም፣ ነዚ ኣመልኪቱ ድማ ብወገን መንግስቲ ትግራይ ጌታቸው ረዳ ኣብ ዝሃቦ መልሲ፣ እቶም ናይ ኣምሓራ ሰበ ስልጣን ምስክርነት ከጥፍኡ ይሰርሑ ኣለዉ ድሕሪ ምባል፣ ንግዳይ ዝኾነ ምውቃስ ተደጋጋሚ ድራማ ይግበር ኣሎ፣ ኣብ ዘይሻራዊ መርመራ ግና ዝተገብረ ድራማ እንተተገብረ ነቲ ምስክርነት ክድምስሶ ኣይክእልን እዩ ብምባል ነቲ ተግባር መልሲ ክህበሉ እዩ ተራእዩ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።